ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ዝኸበርኩም ተኸታተልቲ፣ ከመይ ቀኒኹም? እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ዝዳሎ ውድድር ታሪኻዊ ፍልጠት ቡያ እዩ። ኣብ ዝሓለፈ ሰለስተ ሰናብቲ ክካየድ ዝቐነየ ውድድር ታሪኻዊ ፍልጠት ቡያ ኣብ መንጎ ንኡሳን ዞባታት ዞባ ሰሜናዊ ቀይሕ ባሕሪ ሎሚ ናይ መዛዘሚ ክንገብር ኢና። ተኸታተልቲ ብጽሞና ተኸታተሉ። ተወዳደርቲ ናብ መድረኽ ክዕድም እየ። መሓመድ ዓብዱ ካብ ንኡስ ዞባ ገልዓሎ ምሉእ 16 ነጥቢ። ዑመር መሓመድ ካብ ንኡስ ዞባ ናቕፋ ምሉእ 16 ነጥቢ። ሳልሳይ ዓብዱራሕማን ማሕሙድ ካብ ንኡስ ዞባ ኣፍዓበት ብ16 ነጥቢ። ራብዓይ ተወዳዳሪ ብርሃነ እስቲፋኖስ ካብ ንኡስ ዞባ ጊንዳዕ ብ13 ነጥቢ። እንቋዕ ደሓን መጻኹም። እንቋዕ ደሓን ጸናሕኩም። እንቋዕ ሓጎሰኩም፣ ናብ መዛዘሚ በቒዕኩም ኣለኹም። ሓጎስ ሃብካ። ቀዳማይ ተወዳዳሪ መሓመድ ዓብዱ ኢኻ ዘለኻ። ቀዳማይ ክትወጽእ ዲኻ? Maybe. ምናልባት። ሕራይ። ብዛዕባ ንኡስ ዞባ ገልዓሎ፣ ኣመጻጽኣ ስም ገልዓሎ ካበይ እዩ፣ ብኸመይ ገልዓሎ ተባሂሉ ዝኾነ ክትብለና ትኽእል ዶ? ሕራይ። ኣጋጣሚ ብጻይ ብርሃነስ ብዛዕባ ናይ ጊንዳዕ ኣመጻጽኣ ይሓትት ጸኒሑ። ብቋንቋ ትግርኛን ዓፈርን ምልስ እንተቢልናስ ጊንዳዕን ገልዓሎን ሓደ እዩ። ኦኬ። ገልዓሎ ክንብል ተኾይናስ፣ ግንድዒ ብቋንቋ ዓፋር ገላዕ እዩ ዝበሃል። ገላዕ። ገላዕ። ግንድዒ ማለት እዩ። ሕጂ ብብዝሒ ግንድዒ ስለ ዝነበረ እታ ገላዕ ከዓ ገልዓሎ ተወሲኻትላ ገልዓሎ ኮይና ንብል ገልዓሎ። ኦኬ። ስለዚ ካብቲ ብብዝሒ ኣብኡ ዘሎ ግንድዐ ዝወፀ ስም እዩ ማለት እዩ ገልዓሎ። ጊንዳዕ እውን ከምኡ እያ ትብላ ኣለኻ? ኣይበልኩን። ምናልባት እታ ቋንቋ ትግርኛን ዓፈርን። ትግርኛ ሲ ናብኡ ገጻ ከይዳ ኣላ። እታ ብትግርኛስ ጊንዳዕ ሲ ብትግርኛ ገልዓሎ ብቋንቋ? ገልዓሎ ብቋንቋ ዓፈር እዩ። ብቋንቋ ዓፈር። ግንድዒ ንብሎ ምሽ ንገላዕ። ግንድዒ ዝበሃል ብትግርኛ፣ ብዓፈር ከኣ ገላዕ እዩ ዝበሃል። ስለዚ እዚኣስ ዕዮ ገዛ ንብርሃነ ክንቦ ኢና ማለት እዩ። እታ ናይ ጊንዳዕ ስም ካበይ መጽያ ሲ ንኸጻርያስ ዕዮ ገዛ ሂብናዮ ኣሎና። ሓራይ በል፣ የቐንየልና። ብቐዳማይ ሕቶኻ ክንጅምር። ኣብ መንጎ ህዝቢ ትግራይን ኤርትራን ቅርሕንቲ ንምፍጣር ኤርትራውያን ይንዕቁኹም እዮም። ሓንቲ ድሙ ን50 ናጹ፣ ሓንቲ ፍሊት ን1000 ሓመማ እዮም ዝብልኹም ክብል ንህዝቡ ንምርስሳን ብዘጸይፍ ቃላት መደረ ዘስምዐ ናይ ሽዑ ፕረዚደንት ክልል ትግራይ ዝነበረ መን ይበሃል? ኣበራ። እንዲያም ኣጆኻ፣ እዚኣ እኮ ክሰንብደካ የብላን። ኣጆኻ፣ እንዲያም። ኣበራ። ኣብ መንጎ ህዝቢ ትግራይን ኤርትራን ቅርሕንቲ ንምፍጣር ኤርትራውያን ይንዕቁኹም እዮም። ሓንቲ ድሙ ን50 ናጹ፣ ሓንቲ ፍሊት ን1000 ሓመማ እዮም ዝብልኹም ክብል ንህዝቡ ንምርስሳን ብዘጸይፍ ቃላት መደረ ዘስምዐ ናይ ሽዑ ፕረዚደንት ክልል ትግራይ ዝነበረ መን ይበሃል? ኣይተ ገብሩ ኣስራት ብ28 ግንቦት 1998። ሕራይ ዑመር። መርሓባ። ከመይ ኣለኻ? ደሓን። እንቋዕ ሓጎሰካ ናብዚ መዛዘሚ። ሓጎስ ይሃብካ። ሕራይ ንኺድ በል። ኣስተውዕል። ብ25 ሕዳር 1977 ህዝባዊ ግንባርን ህወሓትን ኣብ ዘውፅዎ ናይ ሓባር መግለጺ ንናይ ህዝባዊ ግንባር መግለጺ ዘርዝር። ዘረባ። ከም ዝፍለጥ ኣብ መንጎ ክልቲኦም ዝምድናታት ከም ዝነበረ ጽቡቕ ዝኽሪ ኣለካ። ስለዚ እቲ ብህዝባዊ ግንባር ዝተባህለ ዘርዝር ስለ ዝኾነ ግዜ እንታይ ትግበር ኣጆኻ። ካብቲ ብህዝባዊ ግንባር ዝወፀ መግለፂታት ሓደ በቲ ኣብ ጭቆና ብሄራት ዝግበር ዘሎ ኣብኡ ዘለዎም ራእይ እቲ ህዝባዊ ግንባር ይኣምኑሉ እዮም። ካልእ እውን፣ ህወሓት በቲ ናይ ኩለን ክሳይ ክሓስቡ ኣለዎም። ናይ ኩለን ብሄራት፣ ትግራይ ጥራይ ዘይኮነስ ብኩለን ብሄራት ክሓስቡ ኣለዎም። ናይ ኩሉ ብሄራት ከዓ ማዕረ ክሰርሕ ኣለዎ እዩ። ግዜ ኣኺላ። 2 ነጥቢ ሂቦምኻ ኣለዉ ዳያኑ። ብ25 ሕዳር 1977 ህዝባዊ ግንባርን ህወሓትን ኣብ ዘውፅኦ ናይ ሓባር መግለፂ ንናይ ህዝባዊ ግንባር መግለፂ ዘርዝር። ቀዳማይ፣ ኣብ ኢትዮጵያ ብሄራዊ ዕብለላን ጭቆናን ምህላው ኣሚኑ ንኹሎም ዲሞክራሲያውያን ናይ ብሄራት ምንቅስቓስ ይድግፍ። ካልኣይ፣ ብስም ብሄር ዝካየድ ኣድሓርሓሪ ምንቅስቓሳት ይቃወም። ሳልሳይ፣ ህዝቢ ትግራይ ኣንጻር ብሄራዊ ጭቆና ናይ ገዛእ ርእሱ ዕድል ንምውሳንን ንዘካይዶ ቃልሲ ሙሉእ ደገፍ ይህብ። ራብዓይ፣ ኣብ ኢትዮጵያ ንዝርከቡ ዲሞክራሲያውያን ሓይልታት ደገፉ እናገለጸ ኣንጻር ፋሽስታዊ ስርዓት ኢትዮጵያ ስሙር ግንባር መስሪቶም ክቃለሱ ይጽውዕ እዩ ዝብል ነይሩ እቲ ብህዝባዊ ግንባር ዝወፀ መግለጺ ማለት እዩ። ሕራይ፣ ሳልሳይ ተወዳዳሪ መምህር ዓብዱራሕማን ማሕሙድ። ትምህርቲ ኣብ ጽቡቕ ኩነታት ኣሎ ኢልካ ኢኻ። እቲ ተመስጦ ናይ ተምሃሮ ተገዳስነት እዩ ጎዲሉ ዘሎ። ተገዳስነት ናይ ተምሃሮ ክብ ንኽብል እንታይ እዮም ክገብሩ ዘለዎም? ሕብረተሰብ፣ መምህር፣ ኩሎም ኣካላት ማለት እዩ። ምንቅቃሕ ክገብሩ ኣለዎም። ክምዕዱ ኩሉ እንድሕር ጌርካስ ትዕወት ኢኻ። ካብ ምንታይ እዩ ጎዲሉ ዘሎ ትብል? እቲ ተመስጦ ናይ ተምሃሮ ሲ ካብ ምንታይ እዩ ጎዲሉ ዘሎ? ኣሎ ዶ ማእከል መንእሰያት ኣብኡ? ማሕበር መንእሰያት? ኣሎ። ጎስጓሳት ገለ ይገብሩ እዮም። ብጣዕሚ ይገብሩ እዮም። እሞ ጎስጓሳት እናገበሩ ሲ እቲ ናይ ተምሃሮ ጸገም ዘጉድል ዘሎ ተመስጦ ሲ እንታይ እዩ ትብል ንስኻ ማለት እዩ? ገለ ዝገበርካዮ መጽናዕቲ ገለ እንተልዩ? ብዙሕ እኳ እንተኾነ ገሊኡ በቲ ዘሎ ግሎባላይዜሽን፣ ጸቕጢ መዘና ኣሎ። ካሊእ ክጥቀስ ይከኣል ማለት እዩ። ግን ጸቕጢ መዘናን እቲ ዘሎ ናይ ቴክኖሎጂ ንብረታት ከዓ ጸገማት ኣሎ። ሕራይ፣ ንቴክኖሎጂ ናብቲ ግቡእ ናትካ መዓላ እንተዘይኣውዒልካዮስ ብኣሉታዊ ክጸልወካ ይኽእል እዩ። ስለዚ ኣብቲ ትገብርዎ ምንቅስቓሳት ንዕኡ ዝዓለመ ነቶም ቴክኖሎጂ ከም መሳርሒ ደኣ እምበር ከም መጋየፂ ክጥቀምሎም ከም ዘይብሉስ ንቕሓት ክህልዎም ኣለዎ እቶም ተምሃሮ። ብጣዕሚ ጽቡቕ። ሕራይ፣ ኣብ ሕቶና ክንኣቱ፣ ስርዓት ወያነ ኣብ ልዕሊ ኤርትራ ኩናት ክእውጅ እንከሎ ዕንደራኡ ኣብ ምንታይ ተመርኪሱ ጀሚርዎ? ሓደ ናይ ዶብ ምስምስ ነይሩ ማለት እዩ። ናይ ዶብ ምስሓብ። ካሊእ ናይ ምሕደራ ህዝብን እውን ነይሩ እዩ። እታ ሕቶ ክጅምሮ እንከሎሲ ኣብ ምንታይ ተመርኪሱ፣ እንታይ ተኣማሚኑ ወይ እንታይ ዝብል ምኽንያታት ሒዙ እዩ ነቲ ኩናት ተኣማሚኑ ጀሚርዎ ንምባል እዩ እቲ ሕቶ። ተረዲእካ እንተሊኻ ማለት እዩ። ይቕሬታ። ኦኬ። ናይ ደገ ሓይልታት ደገፍ ነይርዎ እዩ። ኣራይ፣ ናይ ደገ ሓይልታት ደገፍ ተኣማሚኑ። ኣብኡ ተኣማሚኑ እዩ ጀሚርዎ። ቀጽል፣ ኣጆኻ ግዜኻ ተጠቐመሉ፣ ዘርዝር ስለ ዝኾነ። ህዝቢ ኤርትራ ወይ ሰራዊት ኤርትራስ ሚሊሻ እዮም ዘለዉ፣ ስለዚስ ክንዕወተሎም ንኽእል ኢና ዝብል ኣተሓሳስባ። ሳልሳይ፣ ያሞ። ጽቡቕ እናዘርዘረ እንከሎ ግዜ ኣኺላ ኣላ። 2 ነጥቢ ሂቦምኻ ኣለዉ። ስርዓት ወያነ ኣብ ልዕሊ ኤርትራ ኩናት ክእውጅ እንከሎ ዕንደራኡ ኣብ ምንታይ ተመርኪሱ ጀሚርዎ? መልሲ፣ እኹል ቁጠባን ዓቕሚ ሰብን ኣሎና። ደገፍ ርእሲ ሓያላን ሃገራት ማለት ኣሜሪካ ዝህበና ፖለቲካዊ፣ ዲፕሎማስያዊ፣ ፋይናንሳውን ሓበሬታውን ብልጫ ኣለና። ህዝቢ ኤርትራ ውሑድ እዩ። ህዝቢ ኤርትራ ንኹናት ክጻወር ዝኽእል ቁጠባዊ ዓቕምን ወተሃደራዊ ቅሩብነትን የብሉን። ሓምሻይ ድማ ዘራያት ከኣ ክረክብ ኣይኮነን ካብ ዝብል ጉጉይ ቅማረ ዝተበገሰ ዕንደራ እዩ ነይሩ። ብርሃነ እስጢፋኖስ። መርሓባ። ኣቤት። ከመይ ኣለኻ? ሕራይ። ኣስተውዕል። ሕራይ። ስርዓት ኢትዮጵያ ኣብ ልዕሊ ኤርትራ ኩናት ምስ ኣወጀ ካቢነ ሚኒስተራት ኤርትራ ካብ ዘውፅኦ መግለጺ ክልተ ጥቀስ። መንግስቲ ኤርትራ ዝኾነ ዘይምርድዳእ ክፍጠር ከሎ መንግስቲ ኤርትራ እቲ ብኹዕ ዝኾነ ጎንፂ ክፍጠር ከሎስ ብኩናት ከም ዘይዕረ ስለ ትፈልጥ ስነ መጎተ ሓይሊ ይኹንን። ስነ መጎተ ሓይሊ ይኹንን። ሓራይ ጽቡቕ፣ ንዓናይ ግዜኻ ተጠቐመሉ። ጽቡቕ ኢኻ ዘላ ንዓና። ኣብቲ ዝኾነ እጀታይ ዝብሎ፣ ንዝኾነ እጀታይ ዝብሎ ዝኾነ ወገን ከኣ ብጽሑፍን ብሰነድን ከቕርብ። ደሓን ብኣ ኣይትሕሰብ፣ ንዓናይ ዳዕታ ወስኻኻ። እታ ራብዐይቲ ኸኣ ካብቲ ቦታ ናጻ ክኸውን እቲ ቦታ ኸኣ። ግዜ ኣኺላ ኣላ። ሰለስተ ነጥቢ ረኺብካ ኣለኻ። ስርዓት ኢትዮጵያ ኣብ ልዕሊ ኤርትራ ኲናት ምስ ኣወጀ፣ ካቢነ ሚኒስተራት ኤርትራ ካብ ዘውጽኦ መግለጺ ክልተ ጥቐስ። መንግስቲ ኤርትራ ሓይልን ስነ መጎት ሓይልን ከም ዘይቅበል፣ ዶባዊ ምስሕሓብ ድማ ብሓይሊ ዘይኮነ ብሰላማውን ሕጋውን መንገዲ ጥራሕ ከም ዝፍታሕ። ካልኣይ፣ እቲ ጎንጺ ዝተፈጥረሉ ዘሰሓሕብ ቦታታት ንግዜኡ ካብ ህላወ ክልቲኡ ሰራዊት ናጻ ኮይኑ ሓደ ሻራ ዘይብሉ ሓይሊ ክቆጻጸሮ። ሳልሳይ፣ ብድሕሪ እዚ ብመሰረት ቻርተር ውድብ ሓድነት ኣፍሪቃን ኣህጉራዊ ሕግን መግዛእታዊ ውዕላትን ሳልሳይ ኣካል ኣብ ዘለዎ ኣብ ዝሓጸረ ግዜ ዶባት ተነጺሩ ኣብ ባይታ ክምልከት ዝብል መግለጺ ኣውጺኡ። ስርዓት ወያነ ብ13 ግንቦት 1998 ካቢንኡ ኣኪቡ ኲናት ምስ ኣወጀ፣ መንግስቲ ኤርትራ ከኣ ብ14 ሰነ 1998 ነዚ ንብሎ ዘለና መግለጺ ኣውጺኡ ማለት እዩ። ሕራይ መሓመድ ዓብዱ፣ ከመይ ኣሎ ውድድር? ጽቡቕ። ጽቡቕ። ሕራይ ንኺድ በል። መራሒ ስርዓት ደርግ ኮሎኔል መንግስቱ ሃይለማርያም ቀቅድሚ ምጅማር ሻድሻይ ወራር ኣብ ኣልጌና ግንባር ሰሜናዊ ምብራቕ ሳሕል ንሰራዊቱ ኣኪቡ ዝሃቦ መግለጺ እንታይ ይብል ነይሩ? ዳሞ ግዜኻ ጀሚራ ኣላ። ኣይፈልጣን እየ። ኣይትፈልጣን ኢኻ። ቁሩብ ፈትን። ሕራይ። መራሒ ስርዓት ደርግ ኮሎኔል መንግስቱ ሃይለማርያም ቀቅድሚ ምጅማር ሻድሻይ ወራር ኣብ ኣልጌና ግንባር ሰሜናዊ ምብራቕ ሳሕል ንሰራዊቱ ኣኪቡ ዝሃቦ መግለጺ እንታይ ይብል ነይሩ? ሻዕብያ ኣብ ጎቦታት ሳሕል ጥራሕ ከም ዝርከብ ጌርና ክንሓስብ የብልናን። ሻዕብያ ሓደን ብዙሕን እዩ። ንኹሎም ኣብ ኢትዮጵያ ዝርከቡ ምንቅስቓሳት ዝፈጠረ፣ ዘዕጥቕን ዘስንቕን መሪሕ ውድብ ኮይኑ ዝውድብን ዝኣልን እዩ። ንሱ እንተተደምሲሱ፣ ኩሎም ምንቅስቓሳት ስሮም ክብተኽ እዩ። ብድሕሪ እዚ ኣብ ኢትዮጵያ ዘስግእ ሓይሊ ኣይክህሉን እዩ። ሕራይ፣ ናብ ካልኣይ ተወዳዳሪ ዑመር መሓመድ። መርሓባ። ቃለ መጠየቓት ትከታተል ዲኻ? ናይ መራሕትና ማለት እዩ። ናይ መራሕቲ መንግስቲ፣ መራሕቲ ውድብ፣ ናይ ማሕበራት፣ ናይ መን ቃለ መሕትት ምስጠካ? ናይ ፕሬዚደንት። ናይ ፕሬዚደንት ምስጠካ። ኣዎ። ጽቡቕ። ሕራይ፣ ስለምንታይ ደኣ ምስጠካ ናይ ክቡር ፕሬዚደንት? ምክንያቱ እቲ ኣስፊሑ ይገልጦ እቲ ኩነታት። ኣዎ። እንዳተረዳእካ ትኸይድ ንስኻ። ካብኡ ከዓ ባዕልኻ እሱ እንዳስፍሐ ንስኻ ከዓኒ እንታይ ትገብር ማለት። ካብኡ ተመርኲስካስ ነቲ ዘለካ ድሩት ፍልጠት ትዕቢ። ተስፍሖ፣ ከም መወከስኻ ትጥቀመሉ ማለት እዩ። ጽቡቕ። ሕራይ። እሞ ሕቶና ምስ ቃለ መሕትት ዝተኣሳሰር ተገበርናዮስ ኣይተናሕስየሉን ኢኻ። ደሓን። ሕራይ፣ ሕዝ በል። ኣብ ግዜ ምጽዓን ንገመል እታ ናይ መጠረሻ ሳዕሪ ወይ ከዓ ቀሸም እያ ሕቖኡ ትሰብር። ናይ ግንባር ዓሰብ ውግእ ድማ ነቲ ኣብ ካልእ ግንባራት እናተዳኸመ ዝወጸ ሰራዊት ወያነ ሕቖኡ ዝሰበሮ ናይ መጠረሻ ውግእ እዩ ነይሩ ዝበለ ካብ መራሕቲ ህዝባዊ ግንባር መን እዩ? ጀነራል ስብሓት ኤፍሬም። ጀነራል ስብሓት ኤፍሬም፣ ምሉእ መልሲ። እታ ዕለት ዝበላ ትዝክራ ትኸውን? እታ ግዜ? ተወሳኺ ማለት እዩ። ኣብ 2000 እዩ ዝበላ። ኣብ 2000 ኢልዎ። ብጣዕሚ ጽቡቕ። ሕራይ፣ ኣብ 2000 ኢልዎ ብላ ኣሎ። እሞ ዋላ ናይ ክቡር ጀነራል ስብሓት ኤፍሬም እውን ትከታተሎ ኢኻ ማለት እዩ። ትከታተሎ እየ። ጽቡቕ። ሕራይ። ኣብ ግዜ ምጽዓን ንገመል እታ ናይ መጠረሻ ሳዕሪ ወይ ከዓ ቀሸም እያ ሕቖኡ እትሰብር። ናይ ግንባር ዓሰብ ውግእ ድማ ነቲ ኣብ ካልእ ግንባራት እናተዳኸመ ዝመጸ ሰራዊት ወያነ ሕቖኡ ዝሰብር ናይ መጨረሻ ውግእ እዩ ነይሩ ዝበለ ካብ መራሕቲ ህዝባዊ ግንባር መን እዩ? ጀነራል ስብሓት ኤፍሬም ብ25 ሰነ 2000 ዓመተ ምህረት። ሕራይ። ሕራይ። ዓብዱራሕማን ማሕሙድ። መርሓባ። ደሓን ዶ ኣለና? ግርም። ተምሃሮ ናፊቕካዮም ዲኻ? ማራ ብጣዕሚ። ማራ ብጣዕሚ። ክንከይድ ኢና ደሓን። ጠዋይ። ሕራይ። ክንደይ ዙርያ ኢኻ ወሪድካ? 22? 25 ዙርያ። 25 ኢኻ ወሪድካ። እሞ ብዛዕባ ሃገራዊ ኣገልግሎት ዘለካ ዝኽሪ እንታይ እዩ ዝመስል? ደሓን እዩ። ደሓን እዩ። ትግርኛ ኣቐዲምካ ዲኻ መሊኽካዮ ዋላ ኣብኡ ምስ ከድካ ኢኻ ዝያዳ ኣዕቢኻዮ? ኣብኡ መሊኸዮ። ኣብኡ ኢኻ መሊኽካዮ። ኦ፣ ጽቡቕ። ሕራይ። ሕዚ በል። ኣብቲ ስርዓት ኢትዮጵያ ኣብ ልዕሊ ኤርትራ ኹናት ዝኣወጀሉ ግዜ፣ ኣብ ዳሕረዋይ ማለት እዩ፣ 72 ሚእታዊት ብኣባላት ሃገራዊ ኣገልግሎት ዝቖመ ሓይልታት ምክልኻል ኤርትራ ዝምድና መጠን ወይ ከዓ ሬሾ ተመክሮ ውግእ ዝነበሮ ተጋዳላይ ክንደይ ነይሩ? ኣብ መንጎ እቲ ሓድሽ ተሰሊፉ ብሃገራዊ ኣገልግሎት ዝወረደን ኣብ መንጎ ምኩር ናይ ኲናት ተመክሮ ዘለዎ ተጋዳላይን ዝነበረ መጠን ዝምድና ክንደይ ነይሩ? ፐርሰንት ማለት? ኖ፣ ኖ፣ መጠን፣ ሬሾ። ሬሾ። ብትግርኛ መጠን ዝምድና። 2 ን5 ነይሩ። 2 ን5 ነይሩ። ሓንቲ እያ እታ ዕድል። ኣብቲ ስርዓት ኢትዮጵያ ኣብ ልዕሊ ኤርትራ ኹናት ዝኣወጀሉ ግዜ፣ 72 ሚእታዊት ብኣባላት ሃገራዊ ኣገልግሎት ዝቖመ ሓይልታት ምክልኻል ኤርትራ ዝምድና መጠን ወይ ድማ ሬሾ ተመክሮ ውግእ ዝነበሮ ተጋዳላይ ክንደይ ነይሩ እዩ ዝብል፣ 1 ን5 ነይሩ። ከምቲ ኣብ ሰውራ 1 ን10 ዝቃለስ ዝነበረ፣ ኣብዚ ኸኣ እቲ ብሃገራዊ ኣገልግሎት ተመልሚሉ ዝመጸ፣ ምስ ተመክሮ ውግእ ዘለዎ ክዛመድ እንከሎ፣ 1 ን5 እዩ ነይሩ ማለት እዩ። ስለዚ እቲ ስርዓት ኢትዮጵያ፣ ሰራዊት ኤርትራ ተመክሮ ውግእ የብሉን ዝብል ዝነበረስ፣ ሓድሽ ስልቲ ተጠቒሙ ምንባሩ ስለ ዘይፈለጠ እዩ። ብርሃነ፣ ከመይ ኣሎ ውድድር? ጽቡቕ። ሕራይ። ኣስተውዕል። ሕራይ። እሺ። ካብ 1998 ክሳዕ 2000 ብተለኣኣኽነት ስርዓት ኢትዮጵያ ብኣሜሪካን መሓዙታን ኣብ ልዕሊ ኤርትራ ዝተኻየደ ኩሉ መዳያዊ ወራራት ቀንዲ ዕላምኡ ብሕጽር ዝበለ እንታይ እዩ ነይሩ? መንግስቲ ኣብ ኤርትራ ዘሎ ስርዓት ብኻልእ ስርዓት ምትካእ። ኣብ ኤርትራ ዘሎ ስርዓት ብኻልእ ስርዓት ክትካእ። ምሉእ መልሲ። ምሉእ መልሲ፣ ምሉእ መልሲ፣ ምሉእ መልሲ። ካብ 1998 ክሳዕ 2000 ብተለኣኣኽነት ስርዓት ኢትዮጵያ ብኣሜሪካን መሓዙታን ኣብ ልዕሊ ኤርትራ ዝተኻየደ ኩሉ መዳያዊ ወራራት ቀንዲ ዕላምኡ ብሕጽር ዝበለ እንታይ ነይሩ? ኣብ ኤርትራ ዘሎ ስርዓት ንምቕያር ወይ ከዓ ሬጂም ቼንጅ። ክቡራት ተዓዘብቲ፣ እዚ ብሃገራዊ ማሕበር መንእሰያት ተምሃሮን ኤርትራ ዝዳሎ ውድድር ታሪኻዊ ፍልጠት ቡያ እዩ። ድሕሪ ዝተወሰነ ደቓይቕ ክንምለስ ኢና። ምሳና ጽንሑ። ክቡራት ተኸታተልቲ፣ ናብ ናይ መዛዘሚ ውድድር ታሪኻዊ ውድድር ፍልጠት ቡያ ኣብ ዞባ ሰሜናዊ ቀይሕ ባሕሪ ኣብ ሓውሲ ከተማ ናቕፋ ተመሊስና ኣለና። ሕራይ ማሕሙድ፣ ተመሊስና ኣለና። ሳልሰይቲ ሕቶኻ፣ ንሰውራ ኤርትራ ናብ መድረኽ ስትራተጂካዊ መጥቃዕቲ ዘሰጋገረ ዓቢ ወተሃደራዊ መጥቃዕቲ እንታይ ተባሂሉ ይፍለጥ? እታ ሓራ ዝወጸት ከተማኸ መን ትበሃል? ስትራቴጂካዊ ምዝላቕ ናቕፋ። ናደው እዝ። ናደው እዝ፣ ሓራይ። ኣፍዓበት። ናጻ ዝወጸት ከተማኻ ኣፍዓበት። ምሉእ መልሲ፣ ምሉእ መልሲ፣ ምሉእ መልሲ፣ ምሉእ መልሲ። ንሰውራ ኤርትራ ናብ መድረኽ ስትራተጂያዊ መጥቃዕቲ ዘሰጋገረ ዓቢ ወተሃደራዊ መጥቃዕቲ እንታይ ተባሂሉ ይፍለጥ? እታ ሓራ ዝወጸት ከተማኸ መን ትበሃል? ናደው እዝ፣ ሓውሲ ከተማ ኣፍዓበት ከኣ ሓራ ዝወጸት ከተማ ማለት እዩ። ካልኣይ ተወዳዳሪ፣ ከመይ ኣሎ መንፈስ ውድድር? ደሓን እዩ ዝመስል። ደሓን እዩ ዝመስል። ሕራይ፣ ሕራይ በል፣ ካብታ ዝመስል ነውጻያ። ደሓን እዩ በል። ሕራይ። ሕቶኻ፣ ክልተ ቀንዲ ረቋሒታት ዓወታት ህዝባዊ ሰራዊት ኣብ ድፋዓት ናቕፋ ጥቐስ። ጽንዓትን ተወፋይነትን። ጽንዓትን ተወፋይነትን ተጋዳላይ። ናይ ተጋዳላይ፣ ሕራይ። ተፈጥሮን ባህራዊ ብድሆታት ወይ ቅርጺ መሬት ናቕፋ ማለት እዩ። ቅርጺ መሬት ዝፈጠሮ? ዝፈጠሮ ብድሆ። ብድሆ። ሙሉእ መልሲ! ሙሉእ መልሲ ረኺብካ ኣለኻ። ክልተ ረቋሒታት ዓወታት ህዝባዊ ሰራዊት ኣብ ድፋዓት ናቕፋ ጥቐስ። ሓደ ቅርጺ መሬት ዝፈጠሮ ብድሆ፣ ካልኣይ ሓያል ሃገራዊ ንቕሓትን ጽንዓትን ዝውንን ተጋዳላይ። መምህር ዓብዱራሕማን። መርሓባ። ሕጂ ኣይትጋገን ኢኻ። ኣይጋገን። ኣይትጋገን ኢኻ። ኢንሻኣላህ። ጽቡቕ። እሞ ንኸይትጋገሲ ካበይ እንተገበርናዮ ይሓይሽ? ኣብ ሰውራ ዋላ ኣብ ስርዓት ኢትዮጵያ ድሒሩ ኣብ ዝገበሮ ወራራት? ኣብ ናይ ሰውራ ተገበርናዮ። ኣብ ናይ ሰውራ እንተገበርናዮ ይሓይሽ። ናይስ። ሓዝ በል። ካብ ሕዳር 1978 ክሳዕ ጥሪ 1979 ካብ ኣፍ ደገ ኣስመራ ኣብ ዝተገብረ ስትራተጂካዊ ምዝላቕ፣ ከም ኣካል ስትራተጂካዊ መደብ ብውጥን ዝግበሩ ካብ ዝነበሩ መደባት ሰለስተ ጥቐስ። ሓደ ድብያ ይግበር ነይሩ ማለት እዩ፣ ናይ ሃንደሳ። ካሊእ መጥቃዕቲ፣ ጸረ መጥቃዕቲ ነይሩ። ጸረ መጥቃዕቲ ነይሩ። ሳልሳይ ከኣኒ ፕሮፓጋንዳዊ ብሬድዮ ዝወሃብ ዝነበረ ፕሮፓጋንዳዊ፣ ብሬድዮ ዝወሃብ ፕሮፓጋንዳዊ ምንቅስቓሳት፣ ሓራይ። ምንቅስቃሳት ነይሩ። ራብዓይ ከኣኒ ፖለቲካዊን ጆኻ፣ ፖለቲካውን ያሞ ብግዜ ትሕሰብ፣ ተዛረብ ጥራሕ ንስኻ፣ ቀጽል ንዓና ጆኻ። ፖለቲካውን ግዜ ኣኺላትካ ኣላ፣ በር ጽቡቕ መግለጺ እዩ ነይሩ። ሙሉእ ነጥቢ ኢሎም ኣለዉ ደየኑ። ሙሉእ ነጥቢ ረኺብካ ኣለኻ። ካብ ሕዳር 1978 ክሳዕ ጥሪ 1979 ካብ ኣፍ ደገ ኣስመራ ኣብ ዝተገብረ ስትራተጂያዊ ምዝላቕ፣ ከም ኣካል ስትራተጂያዊ መደብ ብውጥን ዝግበሩ ዝነበሩ መደባት ሰለስተ ጥቐስ። ምክልኻል፣ ጸረ መጥቃዕቲ፣ ዲብያ፣ ናይ ሃንደሳ ኣዕናዊ ስርሒታት፣ ሞራላውን ፖለቲካውን ጎስጓሳት፣ ዜናውን ፕሮፓጋንዳውን ስራሓት ዝብላ እየን ነይረን ማለት እዩ። ብርሃነ እስጢፋኖስ። ኣቤት። ደሓን ዶ ኣለኻ? ጽቡቕ። ግርም። ዝኾነ ብፍሉይ ትዝክሮ ታሪኻዊ ፍጻመ ወይ ደስ ዝብለካ ክትምድረሉ፣ ክትዛረበሉ፣ ክትምህረሉ ወይ ከም ሕቶ ተዝመጻኒ ነይሩ ነዝስ ገለ ኢልካ ብኣእምሮኻ ትጽበዮ ነገር? እዛ ናይ ታባ ውፉያት ትበሃል ክስታይሲ? እዋ። ንሳ ማራ እያ ትገርመኒ። ብጣዕሚ እያ ትምስጠካ። ማለት እቲ ነዚ ንክፈንጥሱ ማዕረ ክንደይ ተጨኒቖም ከም ዝነበሩ ስርዓት ደርጊ ተርኢ ክሳይ እያ። ንዓ ሓንሳብ ምስ በጽሓ እቲ ኣብኡ ዝነበረ ሓላፊ እዋ። ደዊሉ ነጊርዎም እዩ። እዋ። እሶም ከዓ ናይ ሓጎስ መግለጺ ገለ ገይሮምሉ። በቃ ባንዴራኦም ገለ መለን ተኺሎም ሰውራ ኤርትራ ወዲእናዮ ኢና ኢሉ። እዋ፣ ባንዴራ እዋ። ተኺሉ እሱ ገለ ክንደይ ሓጎስ ምስ ገበሩ ሕጂ እቶም ተጋደልቲ ከዓ ብልዑል ተወፋይነትን ፍጥነትን መጺኦም ጸራሪጎም ክሰጉዎ ከለዉ ማራ ኩሉ ናይ ኤርትራ ክሳይ እንዲ። እዋ። ግን እዚኣ ምስ ናቶም ኣዝዮም ክሳይ ገይሮምላ ስለ ዝነበሩ እየ። እቲ ተወፋይነት ሲ ማዕረ ክንደይ እዋ፣ እቲ ተወፋይነት ኩሉ እሱ ግዜ ምስጠካ ኣሎ። ማለት እዩ። ሓራይ ንኺድ በል። ብ17 መስከረም 1976 ንናቕፋ ንምቁጽጻር ብስርዓት ኢትዮጵያ ዝተፈተነ ዘይተዓወተ መጥቃዕቲ ብጸረ ነፈርቲ ህዝባዊ ግንባር ማለት ቦጦሎኒ 500 ተሃሪማ ዝወደቐት ስርዓት ኣሜሪካ ዝኾነት ነፋሪት ስማ እንታይ ትበሃል? FH-86። FH-86 ተዓወት። ሙሉእ መልሲ ረኺብካ ኣለኻ። ብ17 መስከረም 1976 ንናቕፋ ንምቁጽጻር ብስርዓት ኢትዮጵያ ዝተፈተነ ዘይተዓወተ መጥቃዕቲ ብጸረ ነፈርቲ ህዝባዊ ግንባር ማለት ቦጦሎኒ 500 ተሃሪማ ዝወደቐት ስርዓት ኣሜሪካ ዝኾነት ነፋሪት እንታይ ስማ? መልሲ FH-86። ናብ ናይ መወዳእታ ዙርያ ንኸይድ ኣለና። መሓመድ ዓብዱ፣ ሕቶኻ ኣቕልበላ። ኣብ ሰውራ ኤርትራ ካብ ጥሪ 1984 ክሳዕ ታሕሳስ 1987 ዝነበረ መድረኽ እንታይ ብዝብል ስም ይፍለጥ? ያሞ፣ ኣጆኻ፣ እታ ግዜ ትኸይድ ኣላ። ዝኾነ ፈትን። ግዜ ኣኺላቶ ኣላ። ኣብ ሰውራ ኤርትራ ካብ ጥሪ 1984 ክሳዕ ታሕሳስ 1987 ዝነበረ መድረኽ እንታይ ብዝብል ስም ይፍለጥ? መልሲ፣ መድረኽ ጃላነት። ሕራይ። ዑመር ማሕሙድ፣ ንናቕፋ ዝምልከት ሕቶታት ከመይ ኢኻ? ደሓን። ንሳዋኸ? ንሳዋ እውን ጸገም የለን። ኣበይ ትመርጽ? ናቕፋ። ናቕፋ ትመርጽ? ሕዚ በል። መንግስቲ ኢትዮጵያ ብመጥቃዕትታት ሰውራ ኤርትራ ምስ ሰግአ ኣብ ናቕፋ መኣስ መዓስከር ተኺሉ ፈለማ ግዜ? 1967። 1967 ምሉእ መልሲ። መንግስቲ ኢትዮጵያ ብመጥቃዕትታት ሰውራ ኤርትራ ምስ ሰግአ መኣስ ኣብ ናቕፋ መዓስከር ተኺሉ? 1967። መምህር፣ ኣለኻ ዶ? ኣለኹ። ግርም። ኣብ እዋን ከበባ ናቕፋ፣ ሰራዊት ስርዓት ኢትዮጵያ ምስጢራውነት ንኽሕሉ ካብ ቋንቋ ኣማርኛ ወጻኢ እንታይ ቋንቋ ይጥቀም ነይሩ? ሓንቲ ዕድል እያ ዘላትካ፣ ረጊእኻ መልስ። ኦሮሞ ይጥቀም። ብቋንቋ ኦሮምኛ ተተኪኡ። ምሉእ መልሲ፣ ምሉእ መልሲ፣ ምሉእ መልሲ። ሕራይ። ኣብ እዋን ከበባ ናቕፋ፣ ሰራዊት ደርግ ምስጢራውነት ንኽሕሉ ካብ ቋንቋ ኣማርኛ ወጻኢ እንታይ ቋንቋ ይጥቀም ነይሩ እያ ትብል ነይራ እታ ሕቶ። መልሲ ድማ ኦሮምኛ። እዚ ህዝባዊ ግንባር ወይ ከዓ ህዝባዊ ሓይልታት ነቲ ኮድ ንምፍታሕ ኣብ ኢትዮጵያ ተወሊዱ ዝዓበየ ኢዮብ ዝበሃል ተጋዳላይ ናብ ዝጥዕም ቋንቋ ይፈትሖ ነይሩ ማለት እዩ። ብርሃነ እስጢፋኖስ፣ መርሓባ። ነዛ ናይ መወዳእታ ሕቶ ከመይ ተዳሊኻላ ኣለኻ? ምልሳ እየ ዝብል ዘለኹ። ክትምልሳ ኢኻ ትብል ዘለኻ ንስኻ። ንኺድ በል። ኣብ ብረታዊ ቃልሲ ህዝቢ ኤርትራ እቲ ኣብ 1977 ክሳዕ 1978 ዝበዝሓ ከተማታት ሓራ ዝገበረሉ ረቋሒታት እንታይ እንታይ እዮም ነይሮም? ተጋድሎ ሓርነት ኤርትራን ህዝባዊ ግንባርን በብናቶም ቃለሱ ነይሮም። ሕራይ፣ ቀጽል፣ ግዜኻ ተጠቐም። ዳሞ፣ ኣጆኻ፣ ግዜኻ ህዝቢ ተጠቐመሉ። እንዳወደቡ፣ ኣስተምህሮ እንዳገበሩ፣ ዋላ ንህዝቢ እንዳወደቡ፣ ኣስተምህሮ እንዳሃቡ፣ እዋ። በብዘለዎ ይቃለሱ ነይሮም። ሕራይ፣ ካልእ ነጥቢ ኣጆኻ። ተረዳዲኦም ነይሮም ኣብቲ እዋን። ሕራይ፣ ካልእ ነጥቢ ኣጆኻ። ግዜ ኣኺላ ኣላ። ነጥቢ ኣይረኸብካን። ኣብ ብረታዊ ቃልሲ ህዝቢ ኤርትራ እቲ ኣብ 1977 ክሳዕ 1978 ዝበዝሓ ከተማታት ሓራ ዝገበረሉ ረቋሒታት እንታይ እዮም ነይሮም? ሓደ፣ ምጉልባት ዓቕሚ ሰብን ኣጽዋርን፣ ካልኣይ፣ ምልከት ኣጠቓቕማ ኣጽዋርን ስልቲ ኹናትን፣ ሳልሳይ፣ ዕብየት ምምሕዳራውን ሎጂስቲካውን ዓቕሚ ዝብል እዩ ነይሩ። ሕራይ ዝኸበርኩም ተኸታተልቲ፣ እዚ ብሃገራዊ ማሕበር መንእሰያት ተምሃሮን ኤርትራ ዝዳሎ ታሪኻዊ ውድድር ፍልጠት ቡያ እዩ። እቲ ንኣርባዕተ ሰናብቲ ተኸታቲሉ ክኸይድ ዝቐነየ ውድድር ታሪኻዊ ፍልጠት ቡያ ኣብ ዞባ ሰሜናዊ ቀይሕ ባሕሪ ኣብዚ ተዛዚሙ ኣሎ። ንስልማት ድሕሪ ቁሩብ ደቓይቕ ክንራኸብ ኢና። ሳልሳይ ዕዉት ብርሃነ እስቲፋኖስ ንኡስ ዞባ ግንዳዕ። ካልኣይ ዕዉት ንኡስ ዞባ ኣፍዓበት ዓብዱራሕማን ማሕሙድ። ቀዳማይን ካልኣይን ክልቲኦም ሞባይል ተሸሊሞም ኣለዉ። ቀዳማይ ዕዉት ንኡስ ዞባ ናቕፋ ዑመር መሓመድ ሁመድ። ኡስታዝ ዑመር መሓመድ ሁመድ ታብሌት። መብሩክ፣ መብሩክ፣ መብሩክ። ኣሰር ክንሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ፣ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ።